ሰላም ክቡራት ተኸታተልቲ፣ ናይ ሎሚ መጽሓፍ ኣብ ፍልስፍና ዝተመርኮሰት ኮይና፣ ትሕዝቶ እዛ መጽሓፍ ከኣ ብመልክዕ ሕቶን መልስን ዝተዳለወ እዩ። ኣብዛ መጽሓፍ ሓደ መንእሰይ ኣብ ህይወቱ ብዙሓት ዘይተመለሱ ሕቶታት ጸይሩ ዝጓዓዝ፣ መልሲ ናይ ሕቶታቱ ንምርካብ ናብ ሓደ ፍላስፋ ብምኻድ፣ ነዞም ኣብ ህይወቱ ድቃስ ዝኸልእዎ ዘይተመለሱ ሕቶታት ነዚ ፍላስፋ እዩ ዝሓቶ። እዚ ኣልፍረድ ኣድለር ዝተባህለ ፍላስፋ ከኣ ኣብ ናይ ኣድለራውያን ፍልስፍና ብምምርኳስ ነዚ ሕቶታት ናይዚ መንእሰይ እዩ ዝምልሰሉ። እዚ ናይ ሕቶን መልስን መስርሕ ንሓሙሽተ ምሸት ዝቐጸለ ኮይኑ፣ እዚ መንእሰይ ኣብ ነፍሲ ወከፍ ምሸት ኣብ ህይወቱ ዘይበርህሉ ሕቶ ነዚ ፍላስፋ የቕርበሉ ነበረ። እዚ ፍላስፋ ከኣ ኣብ ናይ ኣድለራውያን ስነ ሓሳብን ኣነባብራ ህይወትን ተመርኪሱ ነዚ መንእሰይ ሕቶታቱ ይምልሰሉ ነበረ። እዚ ዝርርብ ኣብዛ ብኢሾሪ ኪሺሚ ን ፊሚታ ኪኮጋ ዝተደርሰት The Courage to Be Disliked እትብል መጽሓፍ ሰፊሩ ይርከብ። ንሎሚ ኣብ ነፍሲ ወከፍ ምሸት ንሓይሊ ምርጫታትና፣ ዝተሓላለኸ ዝምድናታትናን ውልቃዊ ዕብየትናን ንምፍታሕ ብዘካይድዎ ተኸታታሊ ዝርርብ ንዝበጽሕዎ ጠቓሚ ዝኾነ ሓሳብ ሒዘልኩም ቀሪበ ኣለኹ። ምክትታልኩም ይዕድም። ሓደ፣ ኣብ ህይወትና ንዘጋጥሙና ሕማቕ ተመክሮታት ምኽሓድ ወይ ዘይምቕባል። ኣብ ቀዳመይቲ ምሸት እዚ ፍላስፋ ካብዚ መንእሰይ ንዝቐረበሉ ሕቶ ብዛዕባ ኣብ ህይወትና ካብ መዛኑና፣ መምሃራንና፣ ወለድና፣ ሕብረተሰብና፣ ከባቢና ዝወርዱና ንሕና ሕማቕ ንብሎም ተመክሮታት ናይ ህይወትና ስለምንታይ ኢና ንኽሕዶም? ማለት ክንዝክሮም ወይ ከኣ ንኻልእ ከነካፍሎም ዘይንደሊ? እቲ መፍትሒ ከ እንታይ እዩ? ነዚ መንእሰይ ከብርሃሉ እዩ ፈቲኑ። ኣድለር እንታይ እዩ ዝብል? ንሕና ደቂ ሰባት ንዘጋጠሙና ሕማቕ ንብሎም ተመክሮታት ህይወት ዘይመቐበሊና፣ ቀዳማይ፣ ኣእምሮና ብተፈጥሮ ንዘሳቕዩና ወይ ከኣ ሕማቕ ከም ዝስምዓና ዝገብሩ ሕሉፍ ዝኽርታት ናይ ህይወትና ንስነ ኣእምራዊ ጥዕናና ክብል ዳግማይ ክዝክሮም ኣይደፋፍኣናን እዩ። ካልኣይ፣ ብሰንኪ እዚ ሕማቕ ተመክሮ ንዝስምዓና ስምዒት፣ ምስልናን ክብረትናን ንምዕቃብ ኣብ ቅድሚ ሰባት ኣይንገልጾን ኢና። ኣብ ውሽጥና ኢና እንዓቕሮ፣ ንኻልኦት ሰባት እውን እንተኾነ ኣይነካፍሎምን ኢና። ኣብዚ ግን ክንርድኦ ዘለና ይብል ኣድለር፣ ኣብ ህይወትና ንዘጋጥሙና ዝተፈላለዩ ተመክሮታት፣ ሕማቕ ይኹኑ ጽቡቕ ብዘየገድስ፣ ትርጉሞም ንኽንቅይሮም ምሉእ መሰል ኣለና። መጀመርያ ሕማቕ ዝበሃል ተመክሮ የለን እዩ ዝብል። ዝኾነ ተመክሮ ሕማቕ ኣይኮነ ጽቡቕ። ተመክሮ ተመክሮ ጥራይ እዩ። ንሕና ኢና ሕማቕ ወይ ከኣ ጽቡቕ ተመክሮ ኢልና ትርጉም እንህቦ። ስለዚ ኣብዚ ነዚ ኣጋጢሙና ዘሎ ተመክሮ ብኸመይ ንርእዮ፣ እንታይ ዓይነት ትርጉም ከ ንህቦ እዩ እቲ ቀንዲ ኣገዳሲ ይብል። ምኽንያቱ ብዙሓት ሰባት ኣለዉ ልክዕ ከምዚ ንዓና ኣጋጢሙና ዘሎ ሽግር ዘጋጠሞም። እዞም ሰባት ግን ነዚ ሽግር ብምግጣምን ንህይወቶም ከባላሹ ዕድል ብዘይምሃብን ትርጉሙ ብምቕያርን ንቕድሚት እዮም ዝስጉሙ። ብዙሓት ሰባት ከኣ ኣለዉ ነዚ ተመክሮ ሕማቕ ተመክሮ እዩ ኢሎም ትርጉም ብምሃብ ብምእማንን ምስዚ ቃንዛ ዝነብሩ። ስለዚ ንስኻ ነዚ ኣጋጢሙካ ዘሎ ሽግር ብኸመይ ትሪኦ? እቲ ምርጫ ኣብ ኢድካ እዩ ይብል ኣልፍረድ ኣድለር። ክልተ፣ ስምዒታትና ንእንወስዶም ስጉምትታት ከም መመኽነይታ እንጥቀመሎም መሳርሒታት እዮም። እዚ ማለት ዝኾነ እንወስዶ ስጉምቲ ብደጋዊ ድፍኢት ኣይኮናን ተደሪኽና ንወስዶ። ንሕና ነዚ ስጉምቲ ክንወስዶ ስለ ዘለና ኢና ንወስዶ። ንሓደ ነገር ከነተግብሮ ንደሊ እሞ ንስምዒትና ከም መመኽነይታ ብምጥቃም ከኣ ነዚ ነገር ነተግብሮ። ንኣብነት ካብ ስምዒታት ሕርቃን ንውሰድ። እንተ ደኣ ንሓርቕ ኣለና፣ ንሕርቃንና ንቆጻጸሮ ኮይኑ ኣይስምዓናን እዩ። ብዙሓት ሰባት ኣነስ ይሓርቕ ኣለኹ፣ ኣነ ንሕርቃነይ ክቆጻጸሮ ይኽእል የለኹን ክብሉ ሰሚዕና እውን ንኸውን ኢና። ነዚ ዝያዳ ንምብራህ እስከ ነዛ ትስዕብ ኣብነት ንተዓዘባ። ንኣብነት ሓንቲ ስድራ ንውሰድ። ኣብዛ ስድራ ኣቦ ንውሉዱ ሕማቕ ስለ ዝገበረ ይቐጽዖ ኣሎ ንበል። እዚ ቆልዓ ዝኾነ ጌጋ ገይሩ ክኸውን ይኽእል እዩ። ምናልባሽ ዕዮ ገዛ ዘይሰርሐ ወይ ቆልዓ ጎረቤት ሃሪሙ፣ ዝኾነ ወላዲ ጌጋ እዩ ዝብሎ ነገር ስለ ዝገበረ ወላዲ ነዲሩ ብሕርቃን ስለምንታይ ከምዚ ጌርካ ኢሉ ይቐጽዖ ኣሎ ንበል። እዚ ወላዲ ንውሉዱ እንዳቐጽዖ ከሎ ኣብ መንጎ ካብ ሓደ ዝፈትዎ ዓርኩ ቴሌፎን እንተተደዊልዎ ካብ ዓርኩ ዝመጾ ቴሌፎን ብምቕባል ብህድኣት እዩ ዝምልስ። ነዚ ኣብ ውሉዱ ከዝንቦ ዝጸንሐ ስምዒታዊ ሕርቃን ኣብ ዓርኩ ኣይደግሞን እዩ። ሕርቃኑ ብምቁጽጻር ንዓርኩ ህድእ ኢሉ እዩ ዘዕልሎ። እዚ ወላዲ ሕርቃኑ ዘይቆጻጸር ነይሩ እንተዝኸውን ንዓርኩ እውን ብሕርቃን ምተቐበሎ። ግና ከምኡ ኣይገበረን። ሕርቃኑ ብምቁጽጻር እዩ ንዓርኩ ተቐቢልዎ። ንውሉዱ ግን ንሕርቃኑ ምኽንያት ብምግባር ጌጋ ከም ዝገበረ እዩ ዘረድኦ ነይሩ። ኣብዚ ኸኣ ስምዒታትና ንንወስዶም ስጉምትታት ከም መመኽነይታ እንጥቀመሎም መሳርሒ ከም ዝኾኑ እዩ ዝንጽረልና። ሰለስተ፣ ርእሰ ምትሓት ንኸይንዓቢ እንጥቀመሉ መመኽነይታ እዩ። እዚ መንእሰይ ንኣድለር፣ ኣነ ስለምንታይ እዩ ነብሰ ምትሓት ዝስምዓኒ ነይሩ? ንኣብነት ኣብ ቤት ትምህርቲ ሓደ መዘናይ ነይሩ። ንሱ ትምህርቱ ንፉዕ፣ ምስ ሰባት እውን ሕዉስ እዩ። ኣነ ኸኣ ከምኡ ክኸውን እየ ዝደሊ ነይረ። ግና ኣነ ንገዛእ ርእሰይ ምስኡ ከወዳድራ ከለኹ ነብሰ ምትሓት ይስምዓኒ ነይሩ። እዚ ጸገም እዚ ካብ ምንታይ እዩ ዝብገስ? በሎ። ኣድለር ከኣ ከምዚ ኢሉ መለሰሉ፣ እዚ ጸገም ኣይኮነን። ኣብዚ ንስኻ ነዚ ነብሰ ምትሓትካ ብኸመይ ትርእዮ እዩ እቲ ቀንዲ ኣገዳሲ። ንኣብነት ንገዛእ ርእስኻ ምስ መዘናኻ ተወዳድራ ከለኻ፣ ኣነ ከምዚ መዘናይ ንፉዕ ኣይኮንኩን። ስለዚ ንፉዕ ክኸውን እንተ ደኣ ኮይነ ዝያዳ ከጽንዕን ክመሃርን እዩ ዘለኒ እንተ ደኣ ኢልካ፣ ንስኻ ኣብቲ ቅኑዕ መንገዲ ኢኻ ዘለኻ። ኣብዚ ንርእሰ ምትሓትካ ንኽትዓቢ ከም መመኽነይታ ኢኻ ትጥቀመሉ ዘለኻ። ንኽትዓቢ እውን ተኽእሎታት ኣሎ። ብኣንጻሩ፣ እንተ ደኣ ኣነ ከምዚ መዘናይ ንፉዕ ክኸውን ኣይክእልን እየ፣ ዓቕሚ የብለይን እንተ ደኣ ኢልካ ግን፣ ንርእሰ ምትሓትካ ንኸይትዓቢ ከም መመኽነይታ ስለ ትጥቀመሉ ዘለኻ፣ ዘይክትዓቢ እውን ትኽእል ኢኻ። ስለዚ ኣብዚ ንርእሰ ምትሓትካ ብኸመይ ትርእዮ ኣዝዩ ኣገዳሲ እዩ። ኣርባዕተ፣ ጠንቂ ኣብ ህይወትና ዘሎ ሽግራት ምስ ሰባት ዘለና ዝምድናታት ወይ ከኣ ርክብ እዩ። ኣልፍረድ ኣድለር ምስ ካልኦት ሰባት ዘለና ርክብ ብቐጥታ ንጥዕናናን ሓጎስናን ከም ዝጸልዎ እዩ ነዚ መንእሰይ ከረድኦ ፈቲኑ። ኣድለር ይብል፣ ነፍሲ ወከፍ ሰብ ናይ ገዛእ ርእሱ ኣከያይዳን ኣነባብራ ህይወትን እኳ እንተሃለዎ፣ ግና ሰብ ኮይኑ ኣብዛ ዓለም በይኑ ዝነብር የለን። ካብ ሰባት ስለ ዝተፈጠርና ግድን ስድራ ቤት፣ መቕርብ፣ የዕሩኽ ኣለዉና። እዞም ዝምድናታትና ኸኣ ካባና ዝጽበይዎ ነገራት ኣሎ። ኣብ ህይወትና እውን ነዚ ትጽቢት ንኸነማልእ ብዙሕ ኢና ንቃለስ። እንድሕሪ ዘይተዓዊትናን ነዚ ካባና ዝጽበይዎ ነገር ዘየማሊእናን ከኣ፣ መጀመርያ ንስድራይ ዘይሓጎስኩ፣ ንመቕርበይ ከምዚ ዘይገበርኩ ብምባል ንገዛእ ርእስና እንዳወቐስና ሕማቕ ከም ዝስምዓና ኢና ንገብር። ብተወሳኺ ንትጽቢታቶም ስለ ዘየማላእና፣ ብዛዕባና ንዝብልዎን ንዝሓስብዎን ነገር ብምሕሳብ እውን ንገዛእ ርእስና ኢና ንነኣእስ። ኣብዚ ግን ክንፈልጦ ዘለና፣ ሰባት ብዛዕባና ንዝብልዎን ንዝሓስብዎን ንሕና ክንቅይሮ ኣይንኽእልን ኢና። እዚ ናታቶም ኣረኣእያን ኣተሓሳስባን ስለ ዝኾነ፣ ሸለል እንተበልናዮ እዩ ተመራጺ። ንስኻ እቲ ክትገብሮ እትኽእል ጽቡቕ ጌርካ ግበሮ። ዝወሃብ እንተ ደኣ ኣልዩካ፣ ሃብ። ክትሕግዝ ትኽእል እንተ ደኣ ኾንካ እውን ሓግዝ። ግና ንነፍሲ ወከፍ ኣብ ዙርያ ዝምድናታትካ ዝርከቡ ሰባት ንትጽቢታቶም ከተማልእ ኣይትኽእልን ኢኻ። ንሳቶም እውን እንተኾኑ ትጽቢታቶም ስለ ዘይተማልኣሎም ጽቡቕ ኣይስምዖምን እዩ። በዚ መሰረት ከኣ እዩ ዝምድናታትና ጠንቂ ሽግራትና ዝኸውን። ሓሙሽተ፣ ሰባት ዝበሉ ይበሉ ኣየገድሰንን እዩ ዝብል ትብዓት እንተ ደኣ ኣጥሪኻ፣ ንስኻ ናጻ ኢኻ። ኣብ ህይወትና ንሓደ ክነተግብሮ እንደሊ ነገር ንኸይነተግብሮ ዝኽልክሉና ብዙሓት ምኽንያታት እኳ እንተሃለዉ፣ ሓደ ካብዚኣቶም ንምጥቃስ ግን፣ ክትጽላእ ዘይምድላይ ወይ ከኣ ሰብ ከይብለኒ ምባል እዩ። የዕሩኽትናን መቕርብናን ብዛዕባና ሕማቕ ከይዛረቡ፣ ኣበር ከየውጽኡልና፣ ሕማቓት ከይብሉና ስለ ንፈርሕ ኢና ንዝኾነ ክንገብሮ እንደሊ ስራሕ ዘይንጅምሮ። ሰብ ንስኻ ሕማቕ ግበር ጽቡቕ ብዘየገድስ ብዛዕባኻ ምዝራብ ኣየቋርጽን እዩ። ሎሚ ንሱ ጽቡቕ ዝብሎ ስራሕ እንተ ደኣ ሰሪሕካ ይንእደካ፣ ብናቱ ኣረኣእያ ሕማቕ ዝብሎ ነገር እንተ ደኣ ጌርካ ኸኣ ይነቕፈካ። ንስኻ ንሓደ እዚ ናይ ብሓቂ ቅኑዕ እዩ ዝበልካዮ ነገር ካብ ምትግባር ድሕር ክትብል የብልካን። ንኣብነት ንበል፣ ኣብ ቅድሚ እኩባት ሰባት ደው ኢልካ መደረ ከተስምዕ ደሊኻ ኣለኻ። ሰባት ከይብሉኒ ወይ ከይስሕቑኒ ኢልካ ኣብ ቅድሚ ሰባት ወጺኻ መደረ ካብ ምስማዕ ትቑጠብ እንተ ደኣ ኣሊኻ፣ ኣብ መጻኢ እውን ንድሌታትካ ከተተግብሮ ዘይሕሰብ እዩ። ስለዚ ኣብ ህይወትካ ዝደለኻዮ ነገር ናጻ ኾንካ ከተግብሮ እንተ ደሊኻ፣ ኣብ ውሽጥኻ ሰባት ዝበሉ ይበሉ ብዘየገድስ፣ ኣነ ነዚ ነገር ከተግብሮ እየ ዝብል ትብዓት ክህልወካ ክኽእል ኣለዎ። ብድሕሪ እዚ ንስኻ ናጻ ኢኻ። ኣብ ህይወትካ ዝኾነ ክትገብሮ እትደሊ ነገር ካብ ምትግባር ዝዓግተካ ዋላ ሓደ ሓይሊ ኸኣ ኣይክህልውን እዩ። ዝኸበርኩም ተኸታተልቲ፣ ንሎሚ ካብ መጽሓፍ The Courage to Be Disliked ኣገደስቲ እዮም ኢለ ዘዳለኹዎም ሓሳባት ነዚ ይመስሉ። እዛ ቪድዮ መሃሪት ኮይና እንተ ደኣ ረኺብኩማ፣ ሳብስክራይብ ምግባር ኣይትሕመቑ። ስለቲ ምክትታልኩም ብልቢ እናመስገንኩ፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም ጽንሑ።